سلام everybody سلام ديكم كمي تصنيحكم دحان ديكم كمي وعلكم كمي لهم لما عنت تقدي ما يخعل لكم تقدي شنو حواتي معري كم زي عيلة قدم ميل حواتي ريلاكس كوينا نحن على الحجي بندو خدو كسترو قال ملتات رو قال يلن كم زي عيلة هي راح افتقم كتعلل لكم يالو معتي يقريت اقور لي حواتي او اخلكم كأ حدش تريو حواتي كندي لكم أبوتا عند أيري بوتا زي تغيري تبلون لكم حواتي بتعملهم تدنقوا سنخم ما تبلو خلهم I know يردني بتعمي إخا بورين تخول حدا عينت بوتا اختري خلها مالتيو جن إذا زي كله تصبق كله إذا زي بتخركا تصبقي مالت تصبق فيو على نخبلكم إليه جن I am too lazy guys حق زروا انتي دخاب كله زي شلشوني الكاميرا بزغر ما يزلوا مبراتي الكاميرا نقمت أتقام قدم ملتات حافتكم تأرجلا هي راح حافتكم تأرجلا حواتي معري سلازي take it easy ها سلام لكم تمالي تي اب فيديوز الصراحه هو يقريتا قبور لي I don't know يوتيوب انت يمصيلو تي حقنا يوتيوب ويكا اب يوتيوب زمص زخونه ناي حدش نجر مصيلو سب بزعبا انا امنت انا تجرينيا اندحر تزاريبه يوتيوب بعلو كالا عينت لانجويج حجنا امنت مالتيو انا تجرينيا يزارب مش انا تجرينيا لتزاربكو AI مالش نا يوتيوب AI حويسلو تناتي تجرينياس بخال قانقا سمع خمزلو خال اسب مالت حجنا امنت ابزي نامنت انجلش يسمعوا نحرالو تجرينيا زي يسمعوا اتي AI ترجم غيرو سلازي السو تتصقم اوتوماتيكالي انا خايف قدكو يوتيوب نا وحويسو حجه تدمصين قاليكم دمصي ايتسمعني قريتا اتا فيديو اخدم سايدلكم حواتي معري حنسب ابلود كيرا اخدم سايدلكم ان شاء الله سوكي بقى قال لكم سمعكم ولكم تاي كم زبركم تمالو قال لكم ما يسمعكم سوري مالتي سلازي نايلو ما انتي تشرس صماقي نايلو ما انتي اورنج جوس على زي صمكو stay healthy فيتامين سي حواتي معري فيتامين سي خم وسودو نقربتكم تحت زبل حواتي معري تاي وقالو نفسهم تشك نفسهم تكر قبور كاب حاميم كحكم الناسي ها تخانخين كاتعنا ازينت سلام لكم كان لو ما عنتي بزعبا حانتي ارسينا خن الزرارب نسخه انتايو حانت حافتنا هير حافتي بزار استزي ابا بليز تزاربي زبلتني بإنستغرام الله I think أبناتنا حبرة تسبقة بتعمي أقداسي سخونة أرست خن زاربنا نسخه انتايو ناي سبع رختريو مشالو يقات ماكم دحواتي معاري imagine مشالو نحدا ود سب تمرعيخا أمر عاتيخا نحدا ود سب عاركة قالت خون كاس دحان زعرخت قال ملس دحان تقادا دفيخا تسقميلن حقي بفلاي كأمالتي بفلاي إزي سدراخم أمتيوم لكم زتمرعخم المحجي ولا حنتي ايديا زينا وراكم ناي تسب كمي تسب بحري خميو قلي بقى سحابو تبعي الكاتمرعو مشالو كم ز عينت نجري خزارب مالتي كم ز عينت سيتويشن خنياتهم اعرخت نخونكا ندحركينكا عركا ندحركينا تفلاليتكا قل ملئ خاتمرعو امرعتات حقيدو سدراها زمصلكا ندحركين كن كمي تقداي كيف فلتكا عينخا قسم كم ز عينخا تشفينكاس زلل كبلوخا خلو لكعهم سدرانا خمرعونا خلو كم زلك عينخا تشفينهم نتقر وي زلل زبلوخا زلو بخوم غيركم حسابو زي تفولت اسب ممرعاو بس درخا زمصكا مالتي مخنياتهم انتي تسبع تفولت قلي تفولت حقي حجي انتي يمص شجر مسيلكم ابزي انتي شجر يمص تصبق اكو تخونه سدرخا زمرو صلكا تمرعو كا تصبق تخونه تصبق اندي از حجي بخلتي مالتي بودن بقالن وغني خزار مالتي مجمرة مسرت ناي حدار وينسى مسرت ناي ريليشنشيب انتي مسيلكم انتمسي نسخ انتي مالتي انتمسي سقاو ركبي مالتي بزعبا سقاو ركبينا لو ما عند خنزارب حجي بزعبا سقاو تركب تزارب قال ملتات قال سدجو قال ملتات إلكم كومن كتحفظ قد لايكم كبروا انا كتفلطوا زلكم نجر كفلطكم اذا خ انتيو ناوليجي مالتي صبوق إن تحداركم نهيوتكم إن جنرال نهيوت سب هيوت بزعوا سقاو ركب كزارب صبوقي بجن بعجبابو تتزارب كا صبوق ناوليجي هلوا كمالتي حجي ناي سدنا تروق لما تقولوا كسب حجي بمئة عمت ندحرت نبر سبعة لهم سقاو ركب كزارب كل حدا سبس بقى نوري وي أنواري مثلكم سبعة لهم سقاو ركب أنا سلز تزاربكو
ናይ ስድነት ኣይኮነን ክትገብርዎ ዳ ስድታት ዘይትኾኑ ንስኹም ሓቀይ ክንገብሮ ዘይሕፈረናስ ንክንዛረቡ ብኸመይ ዝሕፍረና ሓቀይ ክንገብሮ እንተኸይ እንዳ ክትገብርዎ ዘይትሓፍሩ በአካል በአዕልኹም ትገብርዎ ኣለኹም ንምንታይ ትገብርዎ ኣለኹም ተፈጥራዊ ስለ ዝኾነ ማለት እዩ ስለዚ ነቲ ተፈጥራዊ ነገር ነቲ እግዚአብሔር ዝፈጠሮ ነገር ክንመሃረሉ ክንፈልጥ ከዓ ጽቡቕ እዩ ማለት እዩ ስለዚ ኢኻ ዘርእስቲ ሒዘ ዝመጽእ ዘለኹ ማለት እዩ ንምንታይ ዘርእስቲ ሒዘ መጽእ ዘለኹ ሓንቲ ሓፍትና ከምዚ ሽግር ዘጋጠማ ሓንቲ ሓፍትና ጥራሕ ዘይኮነ እዚ ሓፍትና እዚኣ ሽግር ኣጋጢምዋ ክፍትሓላ ኢላ መጽያላ ማለት እዩ ሓቀይ ክትሰምዖ ኣበይና ከምዘይኮነ ከዓ ኣነ ከፍልጣ ደልየ ኣለኹ ነዚ ሓፍትና ሓቀይ ንሳ ኣበይና መሲልዋ እቲ ሽግር ንዓይ ሒዛቶ መጽያላ ኣነ ከዓ ናባኹም ሒዘ መጽእ ኣለኹ ዲስካስ ክንገብረሉ ሓቀይ ዶ ስለዚ ካልኦት ሰባት ከዓ መዓት ሽሕን ሚእትን ሰባት ወዲ ይኹን ጓል ይኹን ብዘይገድስ ኣብ ሓዳር ዘለዉ ከምዚ ዓይነት ሽግር ከም ዘለዎም ስለ ዝፈልጥ ሒዘልኩም መጽእ ዘለኹ ማለት እዩ ኦኬ ስለዚ ነዚ ሽግር እዚ ብዘይገድስ እከለ ኸይበልና ወዲ ኸይበልና ናይ ጓል ወገን ከይበልና ናይ ወዲ ወገን ከይበልና ከመይ ጌርና እዚ ሽግር እዚ ንፈትሖ ምክንያቱ 80% ተኣምኑ ዲኹም 80% ፍትሕ ዝበዝሕ ዘሎ ኣብ ስጋዊ ርክብ ፀገም ስለ ዘለዩ ኣብ ስጋዊ ርክብ ዕጋበት ስለ ዘየለይ ሕዋት የማዕረይ ሕሰብዎ ኣብ ውሽጢ ሓዳር ማዕርኽንደይ ኢምፖርታንት እዩ 70% እንድሕር ብስጋዊ ርክብ ሓደ ወዲ ዕጉብ እንድሕር ዘይኮይኑ በኣኺ ወይ 70% እንድሕር ሓንቲ ጓል ኣንስተይቲ ዕግብቲ እንድሕር ዘይኮይና በቲ ትገብርዎ ናይ ስጋዊ ርክብ ካልእ ኤክስትራ ሕዋት የማዕረይ ንሓዳር ዝሽፍኖ እንታይ እዩ كل جزء اتي ناتكا سجاو ركب عقبت مس زعقبي وي ناتكي مس زعقبي كأندي نحدار مالتي imagine حج حسبو سجاو ركب تزيه اللي نيرو من حدار مقبره حكيرو سلازي سجاو ركب بتعمي اب سجاو ركب زلنا attention اب سجاو ركب زلنا ترئيو بتعمي important كخون كخل ألو سلازينا خاء تاي كل جزء excited دخلنا سجاو ركب كان دحر open دحر كين كابزعبا سجاو ركب كا زلكات أجمع دحرنا أبنت نسخيش قال كين كحجنا أبنت زحفتنا حج شجر سلازلواي منم نجر اتي زقابرو سجاو ركب نعاء ولا حنتي أي تأماني ويك أمشان لو قمت نسات دليل كونتن حكيرو سلازي أب حدر سلازل لاجن كل جزء تسقيت عتنبر ندك أختبل تسقيت عتنبر سلازي إذا سبزي أخانتاي كتمرعو خلقا فتياتو فتيناتو يكونت تمرعاتو بسدرقة زمت مرعاي مالتي سلازي نزن خيمت كل جزء انتاي أفلوت أخلونا له كل جزء تمرت أخلونا له كم تي معرن نحداركم نحدا ودي تبعتي كنجركي إسرع عن تصبحي سريح خنايز تتصبخي ترجم يقولون ناتو عقبت نايس معتاتو عقبت كأخذ كل جزء انتاي كتعقب خد كقل لكي كم تلك تصبحتات استفل على عين تصبحي سريح تتصبي زلخي أوكي انتاي كجبر زتفلي نجر انتاي كجبر علني الكي محساب نايلبونا إمبر ناي عشنا تايكون اتي ألبان قال نستيتي بكل نجر نسب آيا خطأ تتصير حدش نجر اندا فتقرت مالتيو اوكي اندحر حدش نجر زيت فوت اندحر كينكم كل جيزي بتحت خبرتا بك اسئلك زشلتو نجر تقبر اندحر ذات سوايا مودات نافكالو قال زخدو احواتي معاري سلازي ابزو كل جيزي تسقيتنا كنفلت كنمهار ألنا مالتيو بوالد راح يكون كال the same thing بودات مالتيو نمنتاين دك انستيو زنعقهم لكم تحاسبوا 9% حانتو قال انستيتي disrespect قورون ودي تبعتاي أبسر قاوركب حماق مزخوني تفلتريهم اتنا تفقري انداز حالي وي قبل عليها كبري اندا أنست تخيل نحركوين حانتو قال انستيتي أبسر قاوركب سلت حماق زلغاي this is a fact دلايكم كتبوا لكم إذا جن حكي نقراكم على خاب عليه كابقال نسيتي بعليه زاربكم على سلازي بتعمي important يحواتي دك تبعتي خان تخوين من أبكال زخرو نفسخي تالعلم تخوني ويسألك بقى كم ريسا تو مسبلك ولا حنت نجر زيت قبر تخوني حكيلو حدش نجر زيت فتر تخوني حكيلو أتحت خبرت آتي خابك أنا حامش شرق بيركا وديها بقى باش بالحري نافتي بورين زخونه معلتاو روتين كان قلعو محصاب ديخا ناب صبح مسرح ديخا تاعتو مالتي سلازي غيزيتو زلهم مالتي نتي سغاو ركب اتنشن يتقبرون زلهم
ስለዚህ እንታይ ዳ መፍትሒው እቲ መፍትሒ እንታይ እዩ እንድሕር ኢልና ኣሕዋተይ ማዕረይ ኮሚኒኬሽን ኩሉ ግዜ ማለት እዩ ኣይኖ ይፈልጥ እየ ብዝናትና ሕብረተሰብ ከምዚ ዓይነት ክስተት ክትዛረብ ብዛዕባ ስጋዊ ርክብ ኣልዒልካ ንሰብኣይካ ክትዛረብ ወይ ንሰበይትካ ክትዛረብ ዝሕፍር እዩ ባህልና ኣይኮነን ልምድና ኣይኮነን ግን እንድሕር እቲ ሽግር ንኸይመፀና እንድሕር ደሊኹም ግን ምክንያቱ ከም ተቐዲመ ዝበልኩ እንታይ እዩ ዳርጋ 90 ወይ 80% ናይ ፍትሕ ጠንቂ ዝኸውን ዘሎ ስጋዊ ርክብ እዩ ኣብ ስጋዊ ርክብ ሓደ ወዲ ተባዕታይ ዕጉብ እንድሕር ኮይኑ ምሳኺ ገዲፍክ ይከይድን ወይ ዕግብቲ እንድሕር ኮይና ገዲፋትክ ኣይትኸይድና ገዲፋትካ ዝኾነ ነገር ከቢድ ነገር ተዘየጋጢሙ ማለት እዩ ብዚ ቆሎ ጥጥቆም ሲሎም ሳክ ብዘይጠቅም ገዲፎም ክን ዝኸዱ ሕዋተይ ማዕረይ ክነግረክን ሽግር ኣሎ ማለት እዩ ምሳኺ ብዓብይ ጉዳይ ተዘይኮይኑ ማለት እዩ ስለዚ ኩሉ ግዜ ፔይ ኣቴንሽን ክንገብር ኣለና ዝኾነ ከምዚ ዓይነት ፀገም እንድሕር ኣሎ ኣድረስ ኢና ክንገብሮ ዘለና ክንዘራረብ ይህን ምሂን ክንዘራረብ ዘለና ከም ኖርማላይዝ ጌርና ክንብሎ ኣለና ንምንታይ ንሓፍር ሓቀይ ዝሕፍር ነገር የብሉን ሓንቲ ግዜ ኣፍካ ውፅኢኻ ምዝራብ እቲ ሽግር ምፍታሕ ዶ ይሕሸኩም ወይስ ሽግር እንዳሰዓረረ ኣብ ፍትሕ ምብፃሕ ሓቀይ ዶ ስለዚ ዝኾነ ነገር ማለት እዩ በዛ ሓፍትና እንዳ ዝመፅያ ዛ ጉዳይ ዝሓፍትና ከም ዓይነት ሽግር ኣለዎ ሓቀይ ዶ ግን ንደቃ ክትብል ሕጊግ ኢላ ስለዚ ንምንታይ ሕጊግ ኢልክን ትነብራ ላይፍ ኢዝ ሾርት ኤቭሪባዲ ማለት ሕዋተይ ማዕረይ ህይወት ሓፃርያ ንምንታይ ዘይሕጉሰካ ሰብኣይ ትነብር ንምንታይ ዘይትሕጉሰካ ጓል ኣንስተይቲ ትነብር ሓቀይ ዶ ስለዚ ህይወት ሓፃር ካብ ዝኾነ ካብ ኮነት እቲ ዝሕጉሰና ነገር ከ እንታይ እዩ ሓደ ካብቲ ስጋዊ ርክብ እዩ ማለት እዩ ኣብ ሓዳር ኮነ ኣብ ፍቅሪ ኮነ ስጋዊ ርክብ ተዘይህሉ ነይሩ ማንም ሰብ ምስ ማንም ኣይምነበረን ነይሩ ሓቀይ ስለዚ እቲ ምንጪ መቐረት ናይ ፍቅሪ ወይ እቲ ምንጪ ቀንዲ መቐረት ናይ ሓዳር እንታይ እዩ ሓደ ስጋዊ ርክብ እዚ ውሕጥ ኢና ክንብሎ ዘለና እቲ ሓቂ ኢና ክንብሎ ዘለና ዝሕፍር ነገር የብሉን እዚ እግዚኣብሄር ባዕሉ ኣምላኽ ፈጢሩ ብምኽንያት ይፈጢርዎ ስጋዊ ርክብ ሓቀይ ዶ ስለዚ ነቲ እግዚኣብሄር ዝፈጠሮ ነገር ከዓ ይሕፍር እዩ ወይ ነውሪ እዩ ክትዛረበሉ ኣይበሃልን እዩ ንስኹም ኢኹም ነውሪ ከምኡ እዚኦም ከምዚኦም ዓይነት ሜንታሊቲ ዘለኩም እዚኦም ብሕጂ 100 ዓመት ንድሕሪት ትነብሩ ሰባት ኣብኡ ከይድኩም ንበሩ ሓቀይ ዶ ሕጂ ግን ኣብዚ ሕጂ ጀነሬሽን ግን ኣብዚ ሕጂ ዘለናዮ ጀነሬሽን ካብዚ ዘለናዮ ማለት እዩ ንንዮ ተኸውን ኣሎ ኖርማላይዝ ጌርና ዲስካስ ምግባር ብዛዕባኡ ዲስካስ ምግባር ክንለምድ ክንክእል ኣለና ቴራፒስ ኣለዎ ዋላ ናይ ከምዚ ዓይነት ስጋዊ ርክብ ፀገም ዘለኩም ሰባት ቴራፒስ ናይኩም ኣለዉ ሽግርካ ትነግሮም የራዳድኡካ ማለት እዩ ስለዚ ሕዋተይ ማዕረይ እንታይ ይብለኩም ኣነ ብዛሓፍትና ዝመፀ እቲ ጉዳይ ማለት እዩ ዲስካስ ግበሩ ምስ ሰበይትኩም ምስ ሰብኣይኩም ብዘይገድስ ማለት እዩ ስለዚ ዝኾነ ፀገም እንድሕር ኣሎ ኣብ ዓራት ማለት እዩ ዝኾነ ፀገም እንድሕር ኣሎ ኣብቲ ስጋዊ ርክብ ትገብርዎ ነገር ዲስካስ ክትገብሩ ኣለኩም ነገራት ኣብ ፍትሕ ከይበፅሑ ነገራት ኣብ ምሽልሻው ከይበፅሑ ምክንያቱ ምስ ሓደ ሰብ ክትነብር ከለካ ኢማጂን ዛት ሕዋተይ ማዕረይ ንኣብነት ጓል 30 ዓመት ተመሪዒኻ ንሓደ ወዲ ሰብሲ ወዲ ጓል 30 ዓመት ከለኽትኮ ንምንታይ ካ ትምርዖ ዘለካ ምዝ ሰብ ዝሓቀይ እንድሕር ዘይዕግበካ ኮይኑሲ ዕድሜኻ ወይስት ትገብር ኣለኻ ናይ ብሓቂ this is what it is ናይ ብሓቂ እኮ ሕጉስ እንድሕር ዘይኮንካ ኮይንካ ሓቢብቲ ምዝ ሰብ ዘይሕጉሰክ እንድሕር ኣሎ ኮይኑ ስጋዊ ርክብ ህይወትኪ ኢኺ ወይስት ትገብሪ ዘለኺ ብእውነት ንምንታይ ዕድሜኹም ወይስት በቃ ምሻሉ እንዳበልኩም በቃ ውሽጥኩም ቅሕር እንዳበለ ትነብሩ ኣነ ናይ ብሓቂ ይብለኩም ኣለኹ ኣነ ዘይሕጉሰኒ ሰብ ሓደ መዓልቲ ምስ ኣይነብርን ሕዋተይ ማዕረይ ክነግረኩም ኣነ ሓቂ ኮይነ ዝዛረብ ዘለኹ እግዚኣብሄር ሓቂ እዩ ዝፈቱ ሓቀይ ዶ ስለዚ እንዳበልካ ምንባር ክነግረኩም ኣብ እግዚኣብሄር ፅድቂ ይሕሰበልካ ኣብቲ ሰብ ፅድቂ ይሕሰበልካ ኦፕን ክትኮኑ ኣለኩም ኦፕን መፅሓፍ በቃ ሓቀይ ክትዛረቡ ከለኹም ምስቲ ሰብ ማለት እዩ ኮፍ ኣቢልኩም ብስርዓት ማለት እዩ እቲ ሽግርኩም ክትፈትዎ ዝፍታሕ ተኮይኑ ማለት እዩ ዘይፍታሕ ተኮይኑ ከዓ እንታይ በብሰላም ቻው ተባሂልካ ሰላምካ ፒስካ ትእውጅ ንዓኻ ማች ዝገብር ሰብ ከዓ ትምርዖ ማለት እዩ ወይ ተምፅእ ተደኣ ዘይኮነ በቃ ሕግግ ዋይ እንታይ እሞ ክብላ ካብ ንሰበይትኻ ትዛረብ ንኻልእ ጓል ምስ ጓል ኬድካ ምድቃስ ግን እዚዩ ሓጢያት ብዛዕባ ስጋዊ ርክብ ዘይኮነ ዲስካስ ምግባር ሓጢያት ወይ ነውሪ ይብለኩም እንታይ ነውሪ let me tell you something ኣየና እዩ ነውሪ መሲልኩም ንሰበይትኻ ንኸይትዛረብ ወይ ንሰብኣይክ ንኸይዛረብ ኣብ ልዕሊኦም ምዝማው እዚ ነውሪ ኣቅድሚ ኣምላኽ ነውሪ ኣቅድሚ ሰብ ነውሪ ማለት እዩ ስለዚ እቲ ነውሪ ኣየና እዩ ነውሪ መሚና ክንፈልጦ ክንክእል ኣለና ህዝቢ ሓበሻ ናይ ብሓቂ we need to do better ስለዚ እንታይ ክብለኩም ኢለ ሕዋተይ ማዕረይ ህይወትኩም ወይስቲ ትግበሩ ምስ ዘይሕጉሰኩም ሰብ ህይወትኩም ወይስቲ ትግበሩ it's not worth it
بفتصم تأمر it's not worth it it's not okay ስለዚህ ናቴ ፖይንት እንድሕር ሒዝኩማ ዲስካስ ክትገብሩ ክትክእሉ ኣለኩም ኣብ ዓራትኩም ዲኹም ዲስካስ ትገብሩ ኣብ ምንታይኹም ዲስካስ ትገብሩ ኣነ ሕጉስቲ ይኮንኩን ዘለኹ እዚ ጉዳይ እዚ ከምዚ ንግበሩ ወይ ከምዚ ክትገብር ከለኻ ኣነ ሕጉስቲ ይኮንኩን ከነቋርፅ ኣለና ወይ ከምዚ ክንገብር ክንክእል ኣለ ወይ ሓድሽ ነገር ክንፈጥር ክንክእል ኣለና ወይ በቃ እንድሕር ሰብኣይ ክኮይኑ ስኢሉ ትንባኾን ገለመለን ሰፊፉ እንድሕር ዝስዕመክ ኮይኑ ኸ you need to open about that you need to be open ምክንያቱ እንድሕር ኦፕን እንድሕር ኮንኪ እቲ ፀገም እንድሕር ንሰብኣይክ ዘይትነግርዮ እንድሕር ኮንኪ ንሱ ጎጥዊጡ ልብኺ እቲ ኣብ ውሽጡ ዘሎ ዘጨንቐክ ዘሎ ነገር ክፈልጦ ኣይክእልን እዩ ብዛዕባ ስጋዊ ርክብ ጥራሕማን ዘይኮነ ብዛዕባ ዝኾነ ሽግር ማለት እዩ ንሰብ እንድሕር ዘይነጊርካዮ ባዕሉ ገሚቱ ርእስኻ ፈንቂሉ ርእስኻ ከፊቱ ወይ ከዓ ልብኻ ከፊቱ እቲ ሽግር ከምብቦ በቃ ከምኡ ኣይትፀበይዎ እዚ ናይ ሓበሻ ሽግርና ኣብ ዝኾነ ማለት እዩ ኣብ ዝኾነ ሽግርና ክንዛረብ ክንክእል ኣለና እንድሕር ተዘይተዛሪብና ልብና ብውሽጢ ሕርር ይብል ሕርር ምስ በለ ኣብዚ ሕማምና ንበፅሕ ህይወትና ንፀልኦ ላይፍና ንፀልኦ ዋላ ሓንቲ ኢንጆይብል ዘይኮነ ህይወት ሚዝርብል ዝኾነ ህይወት ንነብር ማለት እዩ ስለዚ ሰበይትኻ ከዓ እንድሕር ረሳሕ ኮይና ነብሳ ዘይተልዕል እንድሕር ኮይና ስቂላ ጎፈፍ ትብል ካብ ስራሕ ተመፂኻያ በቃ ስቂላ በቃ ፀብሒ ሽጉርቲ እንዳጨነወት ምሳኻ ትድቅስ እንድሕር ኮይና ኣብዚ በቃ ልኻይ ተለፊጣ ዘይቲ ትጨኑ በቃ ገለልገለ ትጨኑ እንድሕር ኮይና ሕዋቲ ሓወይ ማዓረይ you need to address that ከምኡ ኢልካ ክትንዛረባ ክትክእል ኣለካ እንድሕር ዘይተዛሪብካሉ ማንም ንልብኻ ውሽጥኻ ዘንብብ ሰብ የለን ስለዚ ዝኾነ ዓይነት ሽግር ኣብ ላይፍ ክነግረኩም ክንዛረበሉ ክንክእል ኣለና ብውሽጥና ሕጊግ ኢልና ግን ማንም ሰብ ኣይርድአናን እዩ ማንም ሰብ ከዓ ኣይግድሾን እዩ ብዛዕባ ናትና ፊሊንግ ማለት እዩ ስለዚ we need to able to be address things ክንዛረብ ክንክእል ኣለና ምስ ተዛረብና እንታይ ይመፅእ ፍትሒ ይመፅእ ምፍታሕ ይመፅእ ወይ ከዓ መፍትሕ እቲ ሽግር ከዓ መፍትሕ ትረክበሉ ወይ ምፍታሕ ይመፅእ ኩሉ ፍትሒ ሓቀይ ምፍታሕ እውን ፍትሒ ሓደ ግዜ ናይ ብሓቂ let me be honest ናይ ብሓቂ ምፍታሕ እውን ሓደ ፍታሕ ይሕዋት ማዓረይ ወይ ከዓ እቲ ጉዳይ ከዓ ክትፈትሖ ክትክእል ኣለካ ወይ ክትፋትሕ ኣለካ ሓዲኣ ማለት እዩ ስለዚ እዚ ሽዑ እንታይ ፅባሕ ንጎም ሰኣረካ ሂወትካ በቃ ዕድሜኻ ምስ ተወደብ ዝዓለም በቃ ዕድሜኻ ወዲእኻ ክትከይድ ምስ በልካ ሽዑ ኣይትጣዓስን ኢኻ ማለት እዩ ዝነበረ ግዜኻ እንጆይ ጌርካዮ ማለት እዩ ኩሉ ብኩሉ ነገር ሕጉሳት ክንከውን እዩ ዘለና ንኽብለኩም ኢለ ኣሕዋተይ ማዓረይ ናይ ዝሓፍትና ኣርእስቲ እያ ስለዚ ኣይ ሆፕ ገለ ዝጠቕመክ ነገር ተዛሪቡ ክኸውን ይኽእል ሎማዓንቲ ስለዚ ብጣዕሚ ዝፈተኩም ኣሕዋተይ ማዓረይ ብዛዕባ ከምዚ ዓይነት ኣርእስትታት ከነምፅእ ኢና ብሕጂ እውን ምክንያቱ we need to do better ኣሕዋተይ ማዓረይ ብኩሉ ማለት እዩ بكل نجار كنا معلل لنا زيغل تشان إسران شدشان مالتي thank you everybody I love you all I hope نايلو ما عند دمت خاخ سمع تسفاي يقبر نتحر زي تسميعوا كومنت صحافة ليكم زغوانا قداك قبر عنها خستقاقلو زي دمت ستات مالتي thank you everybody good night بروح معاتي بروح كني باي باي